سلامن طعنان نخلهم تختاتلتي يخون اندابلكو نابناي لمعنت مدبي كاتو أبناي لمعنتي مدبي كم تلمود نعخم نتختاتلتي يمهريو إلى حسبكو مدب هزالكم مسئلهو ناي لمعنتي مدبي زلعلو أقداسي زخونة كلهم كتفلت وزلكم حساب كنرينا لمعنتي نلعلو حساب قبر حبو ويدما سيغان بلو حما ألمدي أبقصالي هيوتنا زمصو العل قدعات اللو كابز بتوساخ دما حدا سبات ناب قبر حبو ويدما سيغا لمدي كمزاعتو نفلت اللهم ميلاتات كنرينا نزوم ميلاتات مفلات دما ازوم سبات ناب نبور هيوتهم تماليسوم نزلمدي نخقدفون بفلاي دما سب حدار انتخوينكم بصوتاو ركبكم طراح ناي صوتاو ركب عقبت نخرخبو نمغبار زحجزكم ايو سيغا ويدما قبر حبو والف خوينو اب هيوتكم كقري زخئليو ناب حدار اتيخم قلعا وليدكم ون زي كتقوارصو تخئليخم اذن قصيله زحبرلكن حسابات اب فقاريخن ويدما بعل غزاخن انتريخن ابناي حدار هيوتكم زفصم صوتاو ركب يعقب كمزي يله بمفلاط اب كمز عينت لمدي كمزلو تفلطالو يو كاب كمز عينت لمدون نخوص كتغبرات خلاخن دق تبعتيون كاب كمزي عينت ولفي نخترحقو زحبرلكم مدبيو سكاب ناي مدبي فصامه حبيركم نصنحو نادي channel حدشت زخونكم سبسكرايب بمغبارن نتا ناي دول ملكت بمنكان استفلاليو ناي صوتاو ركب ناي طعنا كمون نحدارن ناي فقرن هيوت انفورميشن ترخبولو channel سدرا نختكونو بخبرنا حاتف مدبنا نابزحات حواتنا بصيحو بزحات حواتنا تمهرتي نخرخبولو لايك غيركم جمرو سران زخونكم مني اندامسغنكو نا مدبيك ملس قبر حبو وي دما سيغا ابدق انستيون ابدق تبعتيون زرأي والفيو بزحات سبات نزولفي زفصمولو مخنيات اللوم حديኦም مس ديبريشن ወይ ድማ ካብ ዘለዎ ሕማቅ ሙድ ንምውፃእ ኢሎም ነዝወልፊ ይፍጽሙ እዮም ሓድሓዲኦም ድማ ስፔሻሊ ደቂ ኣንስትዮ እንተኮይንክን ምሸት ድቃስ ከኣብን እንተሎ ነዚ ወልፊ ብምፍጻም ዝሓሸ ድቃስ ከም ዝረኽባ ብምእማን ነዚ ሕማቅ ልምዲ ይፍጽማ እየን ደቂ ተባዕትዮ እውን ብኡ ልክዕ ናይ ጾታዊ ርክብ ስምዒቶም ንምዝሓል ኢሎም ንግዚኡ ዝፍጸምን ናይ ጾታዊ ርክብ ዕግበት ንምርካብን ኢሎም ግብረ ሕቡእ ወይ ድማ ሴጋ ከም ዝፍጽሙ ይፍለጥ እዩ ኮይኑ ግና ኣብዝሓ ሰባት ዘይነግሩኹም ኮይኑ ግና ጽባሕ ናብ ሓዳር ምስኣተኹም ቆልዑ ምስ ወለድኩም እውን ክኾን ይኽእል እዚ ወልፊ እዚ ቀጻልነቱ እስካብ መዓዝ ከም ዝኾነ ዘይክነግሩኹም ይኽእል እዮም ኮይኑ ግና ብዙሓት ሰባት ሓዳር መስሪቶም ቆልዑ ወሊዶም እውን ካብ ደቆምን ካብ ሰበይቶምን ርሕቕ ብምባል ናይ ጾታዊ ርክብ ስምዒቶም ንምዝሓል ዝጥቀምሉ ብጣዕሚ ሓደገኛ ዝኾነ ልምዲ እዩ نملو هيوتكم ولف خوينو كترف زخئل لمديو قصيله زحبرلكن ملكتات انتريخن بصوتاو ركبكم يعقب كم زيلن ناب قبر حبو يخيد كم زلون كتفلتا لكن كابتن ملكتات ولا حدا ملكت انتريخن ون ناي صوتاو ركب سمعيتو مصيو مخانو بمفلاطن اسكاب زدليو دما ناي صوتاو ركب نمفصام بمفقاد كابز حدغا كتوصيو تخليخي اتقداماي نريو حدا ودي قبر حبو كم زفصم تفلطلو ملكت دحر غزا زمص ناي ጾታው ርክብ ሰንፈት እዩ ቀድም ሕዚ ተፈጽምዎ ኣብ ዝነበርኩም ጾታው ርክብ ብሉጽ ዓቕሚ ዝነበሮን ኣብ ጾታው ርክብኩም ዝዕግበክን እንተነይሩን ሕዚ ኣብ መንጎ ብዝተፈጠሩ ዝተፈላለዩ ምኽንያታት ንኣብነት ብጥንሲ ብናይ ስራሕ ጻውጥውን ክኸውን ይኽእል ከም ድሌቱ መሳኺ ጾታው ርክብ ምፍጻም ኣብ ዘይከኣለሉ ግዜ ግብረ ሕቡእ ይፍጽም ከም ዝነበረ ትፈልጥሉ ድሕሪ ዝግዘ ድማ ኣብ ተፈጽምዎ ጾታዊ ርክብ ናይ ጾታዊ ርክብ ዓቕሙ ዝቕንስ ንኣኺ ከዕግብ ዘይኽእልን ቀልጢፉ ዝውድእን እንተኾይኑ ኣብ ናይ ግብረ ሕቡእ ወይ ድማ ሴጋ ወልፊ ከም ዘለዎ ትፈልጥሉ ኢኺ ግብረ ሕቡእ ናይ ጾታዊ ርክብ ስንፈት እንታይ ይራኽቦ ክትብሉ ትኽእል ኢኹም ሓደ ሰብ ግብረ ሕቡእ ክፍጽም እንተሎ ቀድሚ ሕዚ ዝፈጸሞ ናይ ጾታዊ ርክብ እንዳዘከረ ኣብ ኣእምርኡ እዘን ስምዒታት ብምስኣል ናይ ጾታዊ ርክብ ስምዒቱ ብምልዓል ቀልጢፉ ናብ ዕግበት ንምብጻሕ ድማ ንምትልኡ እንዳነኻኸ ኣብ ኣእምርኡ ናይ ጾታዊ ርክብ ስእልታት ብምስኣል ዝፍጸም እዩ ኣብ ኣእምርኡ ድማ ናይ ጾታዊ ርክብ ስእልታት ብዕጽፊ ስለ ዝውስኽ ሓደ ደቂቕ ከይመልኦ ናብ ዕግበት ቀልጢፉ ዝበጽሕ እንተኾይኑ ቀድሚ ሕዚ ዘይነበሮ ቀልጢፍካ ናይ ምውዳእ ልምዲ
እንተምጽኡ ግብረ ሕቡእ ይፍጽም ከም ዘሎ ብምፍላጥ ጾታዊ ርክብ ኣብ ተፈጽሙሉ ግዜ እስካብ ዝደልዮ ካብ 1 እስካብ 2 ዙር ንላዕሊ እውን ጾታዊ ርክብ ንኽትፍጽሙ ክትፈቅዳ ኣለክን ነዚ ብምፍቃድ ናብ ግብረ ሕቡእ ንኸይኣቱ ብምግባር ካብ ናይ ግብረ ሕቡእ ሓደጋ ክተድሕንዮ ትኽእል ኢኺ። ኮይኑ ግና ሓደ ደቂ ተባዕትዮ ዋላ ግብረ ሕቡእ ዘይፈጸሙ ቀልጢፎም ዝውድኡ ደቂ ተባዕትዮ ኣለዉ። ነዚኦም ድማ ደጋጊምኩም ጾታዊ ርክብ ብምፍጻም ናይ ጾታዊ ርክብ ዓቕሞም ንኽውስኽ ብምግባር ዝበለጸ ኣብ እዋን ጾታዊ ርክብ ንኽጸንሑ ክትገብራ ትኽእላ ኢኽን። ስለዚ ኣብ ሓዳር ህይወት እንተሃሊኹም ናይ ጾታዊ ርክብ ዕግበት እስካብ ዝረኽቡ ጾታዊ ርክብ ንምፍጻም ክትፈቅዳ ኣለክን ናብ ናይ ግብረ ሕቡእ ልምዲ ንኸይኣቱ ስለ ዝከላኸል እዩ። ከምኡ እውን ካብ ኣትየሞ ዘለው ናይ ግብረ ሕቡእ ልምዲ ንኽወፁ ስለ ዝሕግዞም እዩ። ኣብ መበል ካልኣይ ንሪኦ ሓደ ሰብ ኣብ ናይ ግብረ ሕቡእ ወልፊ እንተሃልዩ ዘርእዮ ምልክት እንታይ እዩ? ብጣዕሚ ትሑት ዝኾነ ፊዚካልን ሜንታልን ዓቕሚ ይህልዎ እዩ። እዚ ማለት ናይ ሰውነትን ናይ ስነ ኣእምሮውን ጉልበቱ ኢነርጂኡ ማለት እዩ ዝህልዎ ድኽም ዝበለ ኢነርጂ እዩ። ግብረ ሕቡእ ምፍጻም ዋላ ከም ጾታዊ ርክብ ኣይኹን ልዑል መጠን ዘለዎ ካሎሪን ካብ ሰውነትና በርን ንክኸውን ይገብር እዩ። እዚ ድማ ሰውነትና ኢነርጂ ንኽስእን ይገብሮ እዩ። ካብዚ ብተወሳኺ ድማ ናይ ኣእምሮ ጥንካረና ዝደኸመ ንክኸውን ይገብር እዩ። ኣብ ዝተፈላለዩ ምንቅስቃሳት ዝነበረና ቅልጣፈ እውን የስእነና እዩ። ኣብ ዝተፈላለዩ ስራሓት ዘለና ፍጥነት እውን እንዳደኸመ ንኽኸይድ ይገብር እዩ። ስለዚ እዘን ምልክታት እውን ኣብ ናይ ሓዳር ህይወትኩም ዘርኢ እንተኾይኑ ኣብ ናይ ግብረ ሕቡእ ልምዲ ከም ዘሎ ተፈልጣሉ እዩ። ቅድሚ ሕዚ ይፍጽሞ ካብ ዝነበረ ጾታዊ ርክብ ፍልይ ብዝበለ መልክዑ ኣብ እዋን ጾታዊ ርክብ ዓቕሚ ጉልበት ዝስእን እንተኾይኑ ሜንታሊ እውን ዓቕሚ ዝስእን እንተኾይኑ ኣብ ምንቅስቃሳት ዝህቦ መልሲ ድኽም ዝበለ እውን እንተኾይኑ በቲ ተፍጽምዎ ጾታዊ ርክብ ዕግበት ብዘይምርካቡ ናብ ናይ ግብረ ሕቡእ ወልፊ ከም ዝኣተወ ዘርኢ ምልክት እዩ። ስለዚ ነዘን ምልክታት ኣብ ኣፍቃሪኽን ኣብ በዓል ገዛኽን ኣብ ትሪኣሉ ግዜ ኣብ ናይ ግብረ ሕቡእ ወልፊ ልምዲ ከም ዝኣተወ ብምፍላጥ ናብ ዝነበሮ ዓቕሚ ንኽምለስ እስካብ ዝደልዮ ዙርያ ብዝደልዮ ዓይነት ናይ ጾታዊ ርክብ ናይ ፖዚሽን ዓይነት ንኽፍጽም ብምፍቃድ በቲ ተፈጽምዎ ጾታዊ ርክብ ዕግበት ንኽረክብ ብምግባር ናይ ጾታዊ ርክብ ስምዒቱ ንኽዓግበሉ ብምግባር ናብዚ ሕማቕ ወልፊ ንኸይኣቱን ካብዚ ሕማቕ ወልፊ ንኽወፅን ክትገብራ ትኽእላ ኢኽን። እዘን ምልክታት ብምፍላጥ ነፍቃሪኽን ንበዓል ገዛኽን ካብ ከምዚ ዓይነት ፀገም ክትከላኸላ ዝሕግዘክን ኢለ ዘዳለኽዎ መደብ በዚ ክዛዝም ደቂ ተባዕትዮ እውን ምስ በዓልቲ ቤትኩም ተፈጽምዎ ጾታዊ ርክብ ዕጋባይ ንኽኸውን ምይይጥ ብምግባር ካብ ከምዚ ዓይነት ወልፊ ክትወፁ ከም ትኽእሉ ክትፈልጡ ኣለኩም። ነዚለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣብ ከምዚ ዓይነት ሕማቕ ወልፊ ዘለዎ ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን